سلام نعخم يخون أبا ملا كورونا تعلم كينكم على توي حبريتات دقول زيناتي كتاتلو فتوات تعذبتي نسولوس عسر تخلت حسن كل تشعن عسر شمنتن عام تمرت زوادنا يا زيناتات حيزنا قريبنا لنا نسنا يمكتتالكم بمعدام بقطتنا بزرزر زينا كنسقراكم لعلوت مررها حوحات هتوز مسترو أخيبا يكايدو كم زلو تغليزم لعلوت مررها حوحات هاب نيروبي كينيا هاب زكايد درد ملكيتوم هتوز مسترو أخيبا يكايد اللو دكتور دبرزين فتلورك منجرينون هايتا مانيلا سفان مس نايو تدرو كم فيه أمرر حتات جنرال لفسها مانجسون جنرال ودن بيتين بمخان هتوز مسترو أخيبا تقميتو مالوم هتا مسترو أخيبا بزمس سومن هاب نيروبي كينيا كايد حساب زلو دردر زتكور مخانو تغليزو تودب اب وشتن وصان كاب زغاطمو ፖለቲካውን ወታደራውን ወጥሪን መውጻ ነቲ ድርድር ከመመወዳታ ናይ መዋጽ መራጺ ንምጥቃም ይሐስብ ከም ዘሎ ተሓቢሩ ካብ ዝተፈላልዩ ምንጭታት ዝወጡ ዘሎ ሓበሬታታት ከም ዝሕብሩ ላዕሎት መራርሓ ሕወሓት ኣብ ዝሐዘዋን ህጹጽ ምስጥራዊ ኣኼባ ተቐሚጦም ይርከቡ ኣብቲ ኣኼባ ካብ ናይ ፖለቲካ ክንፊ ዶክተር ደብረጽዮን ገብረ ሚካኤል ወይዘሮ ፈትለወርቅ ገብረ ዝጋፌር መንጀሪኖ ኣይተ ኣማኑኤል አሰፋ ዝተሳተፉ እንትኾኑ ካብ ናይ ወታደራዊ ክንፍ ድማ ጀነራል ለፍሳ ማንጁስ ጀነራል ወድም በይተይን ተኣኪቦም ከም ዘለው እቲ ዝበጽሐ ሓበሬታ ይረድም ዝካየድ ዘሎ ምስጢራዊ ኣኼባ በዝመጽእ ሰሙን ኣብ ኬንያ ከተማ ናይሮቢ ክካየድዩ ኣብ ዝበሃል ዘሎ ናይ ድርድር መድረኽ ዘተኮረዩ እቲ ውድብ ኣብ ውሽጥን ደጋውን ፖለቲካውን ወታደራውን ወጥሪ ኣትዩ ኣብ ዘለሎ እዋን እቶም ኣመራርሓ ነቲ ዝካየድ ዘሎ ድርድር ከም መወዳእታ ናይ መማረፂ ወይ እውን መዋጽኦ ኣማራጺ ገይሮም ንምጥቃም ዓሊሞም ከም ዝተኣከቡ ተገሊጹሎም ኣብ ከባቢ መቐለ ንኻልኣይ ግዜ ኣብ ሓደ መዓልቲ ደብዳቤ ድሮን ከም ዝተኻየደ ተገሊጹ ሎሚ ንጎሆ ኣብ ከባቢ ኩሓ ወረዳ እንደርታ ጣብያ ቀዳማይ ወያነ ደንዴራ ኣብ ዝበሃል ከባቢ ደብዳቤ ድሮን ከም ዝተፈጸመ ምጽብጻብና ዝዝከር ኮይኑ ሕዚ ሃማሲ ድማ ንኻልኣይ ግዜ ናይ ድሮን መጥቃዕቲ ተፈጺሙሎ ሎሚ ድሕሪ ሰዓት 10 ኣቢሉ ኣብ ወረዳ እንደርታ ጣብያ ቀዳማይ ወያነ ከባቢ ንኻልኣይ ግዜ ድሮን መጥቃዕቲ ተፈጺሙሎ ሓይልታት መንግስቲ ፌደራል ኣብታ ርእሰ ከተማ መቐለ ኣስታት 12 ኪሎ ሜትር ርሕቃ ትርከብ ከተማ ኩሓ ወረዳ እንደርታ ጣብያ ቀዳማይ ወያነ ቁሸት ዳንዴራ መጥቃዕቲ ድሮን ከም ዘካየደ መሰኻኽር ዓይኒ ካፍቲ ቦታ ገሊጾም እዮም ረፋድ ከባቢ ሰዓት 3 ፍረቓን ዝተፈጸመ ቀዳማይ መጥቃዕቲ ሓደ ሰብ ከም ዝሞተን ሓደ ድማ ከም ዝቆሰለን ቢቢሲ ካብ ምምሕዳር እቲ ከባቢ ዝረኸቦ ሓበሬታ የመልክት يخون بر قال وقنات كم زحبروا أبتي كبابي بزتخايد دبداب أب لعلي أرمي 9 كلتن كبيد قداتي كم زبزحن لعلي حدم إتي موتاتن قصولاتن كم زخونو الناقلز يركبو بتوسخي كابير تراز ساقر كبر تزوار بتي متقعتي كم زعنوه الناتقلز يركب دحرز متقعتي دما لومون أماسيو أفتي بوتات مساسالي رقمي متقعتي كم زقات أمن كساب الزاقيد بتي زقات أما كالاي متقعتي زبزح عنوة زملكات وصل زرزر حبريتا يلنا سراويت إثيوبيا ون بزعبا كلتيو متقعتات زاقيد زهابو حبريتا يلن وجل حوحات مثل صلاة حزب تግራይ زقوم كحد يكبل برغادير جنرال ገብረጽ ጋፌር በየነ ወዳን ጥሩ ተዛሪቦ برغادير جنرال ገብረጽ ጋፌር በየነ እቲ ዝሕጋው ጉጅለ حوحات ክብል ንዝገልጾ ንገዛ ወገኑ ደንታ ዘይብሎም حساب ዝኣወይን ምስ صلاة حزب تግራይ زقومن كحد ይብማል ገሊጽዎ መጻወሎዶ ትግራይ ንምድሓን ሓዱሽ ናይ ሰላም ተሓሳስባ ምእንጋደ ከም ዘድሊ ብምሕባር ኣብ ክንዲ ግጭት ናብ ሰላማዊ መንገዲ ምምላስ እንኮም መራጽ ምዃኑ ስሚርሉ ላዕለዋይ አዛዚ ኃይሊ ሰላም ትግራይ TPF ብርጋዴር ጀነራል ገብረጽ ጋፌር በየነ ወዳንጥሩ ቤት ምኽሪ ሰላም ለውጥን ትግራይ ኣብ ዘሰናዶ ናይ ዘተ መድረኽ ኣብ ዝገበሩ ንግግር ህዝቢ ትግራይ ዘሕለፎ ናይ ውግእ ታሪኽን ናይ ሰቆቃ ኣዋናትን ኣዝዩ ዘሕዝን ምዃኑ ብምግላጽ ንመጻኢ ወለዶ ዝጠቅም ሓዱሽ ተሓሳስባ የድሊሉ እቲ ዝሕጋው ጉጅለ ሕወሓት ኩናት ዝሓረ ሓሲብሉ እንተይኮነስ ምምዝዛን ስለ ዝኣወዩ ዝበለት ጀነራል
እትጉጅለ ሰላም እንተሰፊኑ ተሓታቲ ክኸውን የዝብል ስጋት ስለ ዘለዎ ብባህሪኡ ብዘይ ኩናት ክነብር ስለ ዘይኽእልን እምበር ካብ ኩናት ድሕሪ ዝመጽእ ኪሳራ ጠፊእዋ ኣይኮነን ብምባል ኣብራህሪሁ ኣሎ። ብዝሓለፉ ውግኣት ኣብ ዝተሳተፉ ተዋጋእቲ ልዑል ሰብኣውን ቁሳውን ኪሳራ ከም ዝበጽሐ ዝጠቐሰ ብርጋዴር ጀነራል ገብረእግዚአብሔር ኣብዚ ሕዚ እዋን ናይቲ ዘበን ቴክኖሎጂን መሳርሕታትን ልዑል ጽዕንቱ እናፈጠሩ ከም ዘለው ኣመልኪቱ ብፍላይ ኣርሚ 13 ብዝብል ዝጽዋዕ ናይቲ ጉጅለ ናይ ጦር ሓይሊ ኣብዚ ሕዚ እዋን ከምዚ ኢሉ ብምሕባር እቲ ሰራዊት ብእግሪ እናተጓዓዘ ኣብ ዝዋግኡሉ ዝነበረ እዋን ዝበጽሖ ጉድኣት ልዑል ከም ዝነበረን ካብኣቶም ብዓሰርተታት ኣሽሓት ዝቑጸሩ ኣባላት ውሑዳት ጥራሕ ከም ዝተረፉን ገሊጹሎም። ህዝቢ ትግራይ ሰላም እዩ ዝደሊ ዝበለ ጀነራል ገብረእግዚአብሔር ናይቲ ህዝቢ ሰቓይን ምንግልታዕን ንምግታእ ካብ ግጭት ናብ ሰላማዊ መንገዲ ምምላስ እንኳ ኣማራፂ ምዃኑ ኣመልኪቱ بخالي زينا حوحات زي تقادل كل ودبه سلازخانة كتفا عيدلن كبل جنرال صادقان قبرتن ساعي تزاريبو جنرال صادقان قبرتن ساعي حوحات نهزب تقراي زك على سن بعلو زي تقادل للتكال بمخانو كتفا كفرسن كم زي دل فليتو اتودب كابا مطفاءن العلي وشتاوز اقاماتو آليو حويت بمقبار نمسا ولدون نسلامة تقراي نزاقلقل كوين كغط اللي كم زلو حبيرلو اب كندي مفراس كلهم وغنات بمحزال نمسا عدل تقراي حزبن زحسب ناي سلام زاتن منقدن كسعبو زلو مخانس ميرلو ኣብ ትግራይ ዘሎ እዋናዊ ፖለቲካውን ወታደራውን ወጥራ መልኪቱ ኣብ ዝተገበረ ዘተ መግለጺ ዝሃበ ኣባል ላዕለዋይ መሪሕነት ነበር ጀነራል ጻድቃን ገብረትንሳኤ ብዛዕባ መጻኢ ዕድል ሕወሓትን ትግራይን ዝምልከት ሓሳብ ሂብሎ ጀነራል ጻድቃን ኣብ መግለጺኡ ሕወሓት ዝተጋደል ኩሉ ውድብ ስለ ዝኾነ ክጠፍእ ኣይደልን ብምባል እቲ ውድብ ኣብ ታሪኽ ህዝቢ ትግራይ ዝተጫወተ ዓብዪ ግደ ኣፍሉጥ ብምሃብ ሙሉእ ብሙሉእ ክፈርስ ወይ እውን ክጠፍእ ባህጊ ከም ዘይብሉ ኣስሚሩሎ ብተወሳኺ ትውድብ ኣብ ዝሕዚ እዋን ዘለዎ ውሽጣዊ ናይ ኣመራርሓን ናይ ኣሰራርሓን ፀገማት ብምንጻሕ ፅፈታዊ ለውጥን ክእለ ከም ዘሎ ዝሓበረት ጀነራል እቲ ፀገም ብምፍራስን ብምጥፋእን ዘይኮነስ ብትካላዊ ሕውየትን ምእራምን ክፍታሕ ከም ዝግባእ ገሊጹ ሕወሓት ካብ ሕሉፍ ናይ ቃልሲ ታሪኹ ብምእላሽ ምስቲ ዘሎ እዋናዊ ናይ መበል 21 ክፍለ ዘመን ፖለቲካውን ዲፕሎማስያውን ጋህዲ ብምስምማዕ ንትግራይ ካብ ተደጋጋሚ ደበና ኩናት ዘውፅእ ናይ ሰላምን ዲሞክራሲን ማዕዘን ክሕዝ ከም ዝግብኦ ኣመልኪቱ ላዕለዋይ ኣዛዚ ሓይልታት ፋኖ ጌታቸው ዋሴ ከም ዝተማረኸ ተገሊጹ ኣብ ተንታን ኣጅባርን ኣብ ዝተኻየደ ወግእ ድማ ልዕሊ 60 ዝኾኑ ዕጡቓት ከም ዝተደምሰሱ ተገሊጹ ናይ ሓይልታት ፋኖ 105 ኮር ካልኣይ ክፍለ ጦር መምሕዳርን ምክትል ኣዛዝን ዝኾነ ጌታቸው ዋሴ ሲቪል ለቢሱ ኣብ ሆስፒታል ሕክምና እናተኸታተለ እንከሎ ብሓይልታት ፀጥታ ተማሪኹሎ ኣብ ደቡብ ወሎ ወረዳታት ተንታን ኣጅባራን ኣብ መንጎ ሰራዊት ምክልኻል ሃገርን ሓይልታት ፋኖን ብዝተኻየደ ከቢድ ውግእ ልዕሊ 60 ኣባላት ፋኖ ከም ዝተደምሰሱ ተሓቢሩ ብቐዳማይ እዚ ሰራዊት ምክልኻል ሃገር ናይቲ ቀጠና ሓይልታት ፀጥታን ብዝተወሰደ ስጉምቲ ብርክት ዝበሉ ናይ ሓባርን ናይ ግልን ኣእዳው መሳርሕታት ምስ ዕጡቓት ተማሪኾም ከም ዘለው ተገሊጹ ካብ ደቡብ ወሎ ዝወፁ ዘለው ናይ ፀጥታ ሓበሬታታት ከም ዝሕብርዎ ናይ ሓይልታት ፋኖ 105 ኮር 20 መበል 29 ክፍለ ጦር መምሕዳርን ምክትል ኣዛዝን ዝኾነ ጌታቸው ዋሴ ብሓይልታት ፀጥታ ብትሕቲ ቁፅፅራት ኢሎ እቲ ላዕለዋይ ኣዛዚ ኣብቲ ዝተኻየደ ወግእ ድሕሪ መውቅዑ ሲቪል ኣልባሳት ብምልባስ ኣብ ውሽጢ ሆስፒታል ሕክምና እናተኸታተለ እንከሎ ብዝተረኸበ ናይ ሓበሬታ መሰረት ምስ ናይ ተቐጠነ ሓይልታት ፀጥታ ብዝተገበረ ሕብረትን ኣብ ትሕቲ ቁፅፅር ከም ዝኣተወ ተገሊጹ ብተወሳኺ ኣብ ደቡብ ወሎ ኣብ ዝርከበ ወረዳታት ተንታን ኣጅባርን ብሰራዊት ምክልኻል ሃገር መበል 11 እዝ ናይ ተቐጠነ ሓይልታት ፀጥታን ብዝተገበረ ወተሃደራዊ ስርሒት ኣብ ልዕሊ ሓይልታት ፋኖ ተሪር ስጉምቲ ከም ዝተወሰደት ሓቢሩሎ ሰራዊት ምክልኻል ሃገር ብርክት ዝበሉ ኣባላት ፋኖ ከም ዝማረኸነ ወተሃደራዊ መሳርሕታት ከም ዝሓዘን ብዝገልጸሉ ዘለዋን ሓይልታት ፋኖ ድማ ብዝኸፈትዎ ውግእ ኣብ ልዕሊ ሰራዊት ፌደራል ከቢድ ጉድኣት ከም ዘብጽሑ ኣብ ምግላጽ ይርከቡ
ኣብ መወዳእታ ግብፂ ንኢትዮጵያ ተሪር መጠንቀቕታ ብዝሃበትሉ እዋን ፕሬዚዳንት ዶናልድ ትራምፕ ኣብ መንጎ ኢትዮጵያን ግብፅን ብዛዕባ ሩባ ኣባይ ድርድር ክጅመር ምዃኑ ኣመልኪቱ። ፕሬዚዳንት ዶናልድ ትራምፕ ኣብ መንጎ ኢትዮጵያን ግብፅን ዝካየድ ዘሎ ናይ ግድብ ህዳሴ ድርድር ከም ብሓዱሽ ንምሽምጋልን ስምምዕ ንምብፃሕን ኣሜሪካ ክትፅዕር ምዃና ኣፍሊጡ። ኢትዮጵያ ኣብ ሩባ ኣባይ ተወሳኺ ግድባት ንምህናፅ ይውጥን ምህላው ምስ ተሰምዐ ግብፂ ንኢትዮጵያን ዋሕዚ ማይ ኣባይ ምቁፅፃር ከም ዘይተቐበለ ብምሕባር ተሪር መጠንቀቕታ መሓላሊፋ ኣላ። ከም ጸብጻብ ሲጂቲኤን ፕሬዚዳንት ዶናልድ ትራምፕ ኣሜሪካ ኣብ መንጎ ኢትዮጵያን ግብፅን ኣብ ጉዳይ ዓብዪ ግድብ ህዳሴ ዝካየድ ዘሎ ዝሑል ድርድር ከም ብሓዱሽ ንምሽምጋልን ናብ ሕጋዊ ስምምዕ ንምብፃሕን ፃዕሪ ክትገብር ምዃና ኣመልኪቱ ኣሎ። እዚ ናይ ኣሜሪካ ሓዱሽ ናይ ሽምግልና ምልክት ኣብ መንጎ ክልቲአን ሃገራት ዘሎ ናይ ዲፕሎማሲ ወጥሪ ኣብ ዝለዓለ በርኪ ኣብ ዝበፅሐሉ እዋን እዩ። መንግስቲ ኣዲስ ኣበባ ኣብ ሩባ ኣባይ ተወሳኺ ግድባት ንምህናፅ ይሓስብ ከም ዘሎ ዝሕብሩ ጸብጻባት ምውፅኦም ስዒቡ። ግብፂ ንኢትዮጵያ ኣብ ጉዳይ ምቁፅፃር ዋሕዚ ግድብ ህዳሴ ኢትዮጵያ ተሪር መጠንቀቕታ መሓላሊፋ ኣላ። ካይሮ ኣብ ዝሃቦት ወግዓዊ መግለፂ ዝኾነ ይኹን ኣካል ንዋሕዚ ማይ ናብተን ኣብ ታሕቲ ዘለዎ ሃገራት ክቆፃፅሮ ከም ዘይተቐበልን ከም ዘይትፈቅድን ብምሕባር ረብሓታታ ንምክልኻል ብዙሓት ኣማራፅታት ከም ዘለዋ ጠንቂቓ ኢትዮጵያ እቲ ግድብ ንሓይሊ ኤሌክትሪክ ንልምዓትን ኣጠቓቕማ ፀጋታት ማያን ኣገዳሲ ምዃኑ ክትገልጽ እንከላ ንግብፂ ግን ልዕሊ 90 ሚእታዊ ፅሩይ ማይ ትረኽበሉ ብምዃኑ ከም ዛዕባ ሃገራዊ ድሕንነት ገይራ እያ ትሪኦ ዘላ። ሱዳን እውን ተመሳሳሊ ኣብ ታሕቲ ትርከብ ሃገር ብምዃና እቲ ጉዳይ ዝባው ስጋት ኮይኑ ይርከብ። እዚ ሓዱሽ ናይ ኢትዮጵያ ውጥን ህንፀት ግድባት ኣብ ጉዳይ ኣጠቓቕማ ማይ ሓበሬታ ምልውዋጥን ምቁፅፃርን ሩባ ኣባይ ዘለዎ ውጥረት ብዝበኣሰ ከጋድዶ ይኽእል እዩ ተባሂሉ ይግለጸሎም። ዝኸበርኩም ተኸታተልቲ መደባትና ነዚ ሰዓት ዘዋድድናዮ ዜናታት ኣብዚ ዛዚምና ኣለና። ንምክትታልኩም ነመስግን። ሰላም